كبرات سمعتي نايز مدب زي تخاتلتي كاب እግዚአብሔር አቦናን ካብ ኢየሱስ ክርስቶስ መድኃኒናን ሰላም ንዓኻትኩም ይኹን በመቕጻል ለማዓንቲ ካብ ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ኣብ ምዕራፍ 1 ካብ ፍቕዲ 18 ክሳዕ መወዳእታ 31 ዘሎ ንባብ ኣብኡ ዘተኮረ ኸውን እዩ ትምህርቲ ካብ ቃል ኣምላኽ እንካፈሎ ድማ ነቲ ገለ ዘይኮነ ሓሬ መን እግዚአብሔር ገለ ዘይኮነ ንዑ ሓሪው ብዝብል ካብ ቃል ኣምላኽ ክርኢና ስለምንታይ ዝኣርእስ እዚ መሪፀ ኣለኹ ኣብዚ ኣብ ዓለም ይኹን ኣብ ቤት ኣምላኽ ሰብ ርእሱ ገለ ክኾነሉ ዝፍትነሉ ዘሎ ግዜ እግዚአብሔር መጀመርያ ከም ዝሓዘነ ካልኣይ ነገር ድማ ሰብ ናብ ኣእምሮኡ ክምለስ በይኑ ገለ ዝኾነ እግዚአብሔር ጥራይ ከም ዝኾነ ኣነ ክብል ዝኽእል በይኑ እግዚአብሔር ጥራይ ስለ ዝኾነ ካልእ ኩሉ ተቐባሊ ተመቓሊ እዩ እምበር ኣመንጫዊ ወይ ወሃቢ ስለ ዘይኮነ ስለዚ ነቲ ገለ ዘይኮነ ሓሬ ብዝብል ኣርእስቲ ኣብ ቤት ኣምላኽ ንዘሎ ሰብ ኣብ ዓለም ንዘሎ ሰብ ዝምልከት እዩ ክልቲኡ ስለዚ ከነንብቦ ኢና እሞ ድሕሪ ጸሊና ናብ ቃል ኣምላኽ ክንከይድ ኢና ትምህርቲ ኣርእስቲ ናይዚ ክፍሊ እዚ ነቲ ገለ ዘይኮነ ሓሬ ብዝብል ኣርእስቲ ክንመሃር ኢና እነንብቦ ክፍሊ ከምቲ ዝበልክኹም ካብ ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 1 ካብ 18 ክሳዕ 31 ጥበብ ጠቢባን ከጥፍኤ ምስተውዓልቶም ኣስተውዓልቲ ከፍርስ ኩራ ዘለዎ እዩ ዝመስል እግዚአብሔር ጥበብ ጠቢባን ከጥፍኤ ምስተውዓልቶም ኣስተውዓልቲ ብሓፂሩ ኢና ዝብሉ ማለት እዩ ጠቢብ ይጸልእ ስለ ዘይኮነ ኣስተውዓሊ ይጸልእ ዘይኮነስ ኢና ዝብሉ ብዘይ እግዚአብሔር ጥበብ ጠቢባን ከጥፍኤ ምስተውዓልቶም ኣስተውዓልቲ እውን ከፍርስ ዝብል ጽሑፍ እዩ እሞ ቃል መስቀል ወይ ወንጌል ናይ ክርስቶስ ወንጌል ወይ ቃል መስቀል ወይ ብዛዕባ መስቀል እትዛረቦ ወንጌል መልእኽቲ ነቶም ጠፉዕ ዕሽነት እዩ ንዓናን እንድሕንግና ክድሕን ተረኣኾንካ ዝኾንካ ኹን በዓል ስልጣንኩን ዋላ ተራ ሰብኩን ሃብታውንኩን ድኻኹን ተባዕታይ ኩን ኣንስታይ ኩን ክድሕን የድልየካ እዩ ስለዚ ንሕና ንኣና ንድሕንግና ሓይሊ ኣምላኽ እዩ ኣይነይ ቃል መስቀል እቲ ነቶም ጠፉዕ ዕሽነት ዝኾነ ሕራይ ጥበበኛ ኣበይ ኣሎ ኢሉ ኸ እንደገና ኣበይ ኣለኻ ንዓስ ከምፃእ ዓይነት እዩ ምሁር ጽሑፋት ኣበይ ኣሎ እንታይ ከስልጥ ተረኺቡ ንምድሓን ዝበቃ ድዩ ዋላ እንተሃለወ መርማሪ ዝዓለም እዚኣኸ ኣበይ ኣሎ ንዓለም መርሚረ በፅሐያ እየ ዝብል ብኩሉ ጥበባ ፍልጠታ ውሽጣ ደጊኣ ኣበይ ኣሎ ኢሉ ኣምላኽ ንጥበብ ዝዓለም እዚኣ ዶ ዕሽነት ኣይገበሮን ከምዘይሰርሕ ኣይገበሮን ድዩ ናብ ከንቱነት ኣይቅይሮን ድዩ ይቕይሮ እምበር ንሓደ ክትተኣማመነሉ ፀናሕካስ እዚ ኩሉ ተዳሊኻሉ ፀኒሕካስ ከምዘይሰርሕ ክገብሮ ከሎስ እንታይ ክትገብር ኢኻ ንኣብነት በዓል ቅልፅም እንተደኣ ኢዱ ወስ መሰበላ ኣብ መንገዲ እንተነቂፃቶስ እንታይ ክገብር እዩ ሓደ ካሃርም ኢሉ ወስ ዘበለሲ ሓይሉ ኣብ መንገዲ እንተነቂፃቶስ እንታይ ክገብር እቲ ሓይሊ ናይ እግዚአብሔር ስለ ዝኾነ የሮብዓም ንሓደ መንእሰይ ነቢ ካሃርሞ ኢሉ ወስ መሰበሎ ኢዱ ነቂፃ ኣበይ ዘሎ እቲ ሓይሊ በዓል ጥበብ ትጥበቡ መሰብሸሎኸ ሕራይ መርማሪ ዝዓለም እዚኣ ኣበይ ኣሎ ኣምላኽ ንጥበብ ዝዓለም እዚኣ ዕሽነት ኣይገበሮን ድዩ ስለዚ ዓለም ብጥበባ ንኣምላኽ ብጥበብ ኣምላኽ ሕጂ እምበኣር ጥበብ ዓለም ኣሎ ጥበብ ሰይጣን ኣሎ ጥበብ ሰብ ኣሎ ብዙሕ ዓይነት ጥበብ እዩ ዘሎ ጥበብ ኣምላኽ ዝበሃል ከ ኣሎ እዛ ጥበብ እዚኣ ንኩሉ ጥበባት እያ ከንቱ ትገብሮ
أبي فيسون سالساي عرب قدر عسرت له طبب أملاخ سن كل طببات طبب سب طبب شيطان طبب زخنة زي قدس من مخانو كنت تقبره هراي سلازي عالم بطبب أنا أملاخ بطبب أملاخ غير خاب زي فلسطو أملاخ نتوم زأمنو بناي سبكت عشنات غيرو خدحنا فقده سيت فقدو تنصيكايو تنصيكا ترف تدربيخا ترف حجي دحان حدا معلت زي دحان حراي أيهود ملكتاتي لمنو نناتو خالو أيهود بوغونو مناتهم قالو إذا كل تأمرات أريئوهم يسوسي سكا ملكتاري إنامو يبلو أما جرشا زقرهم يوم سرعويان كأوي غريخاويان طبب يدليو فلاسفي أم زوعلو حدش فلتت حدش طبب ديسكفري كبل زوع اليوم نحنا قنانتنا أيهودين معنقفي نهزابن عشنا الزخونة اتسقل خرصوص نسبخ الله نايلو نسنتهم توعد بوانجيل تتصوعوا نا أيهود كونن سرعويان بزي قدس علي سايفلن إكزابير ليلان قليلان يبلون نا أيهود كونن سرعويان كونا كريستوس اتحايل أملاخن نا إكزابير حايل زقلت قلو من كريستوس بونت أمين كاس حايل أملاخ قلت قلكا وانجيل كريستوسي حايل أملاخن طبب أملاخن إيو من كريستوس كاب سبسي زخانة سب عشنة أملاخ يتأبب كاب سبكي دخام أملاخ يبرتع أحواتي إلوام شعنتهم أمن تسب قرنطس وانجيل سبخ اللهم بوانجيل زأمنوا نزا قال مسكال عشنة تقبلهم زأمنوا أب قرنطس قمتوا زنبروا ما تقوانتي أحواتي أبتطوعهم ما تملكتوا أبتطوعكم لزلهم وانجيل أمينكم تتصليلوا تمسكنوا لزلهم أبتأخبهم ما تملكتوا بزحات بسقال لبامات لكاب منفسون لبامات لو مالتي زي لبم أملاخ سلزخوني بسقال لبامات ينازفلو مالتي بسقال لبامات بزحات سلطنات أنا بعز سلطانية زبلو بزحات قواتات قوان باريان أبزونا برا قوان سلسة صحفة أبت قوانتي قواتات أي تتقوعون أملاخ قنا نتوم طبيبان ما أنتي كحفرسي نعيشنا تزعلم زي حاري زي ما الأختنا أملاخ نطيبان ما أنت حفر من مريسو نعيشنا تزعلم زي من قد مسكال عالم أتذن قلن أتلك علن نعوسي نعقوه كنتم ما أنتوا قبرا نعوه ما أملاخ دوم مسفلتات مس سلطانة مس معبالة مس بخلو نجاركا عراي كالي مخان تسألنيو أي كونن تمكحت سلازو خونه رأيتي نطبي نتوم برتعات من تخافر كا أملاخ نتدخ دخامنا إذا عالم زي أحرى ما برتع حيال جنات إلا ما لدي نو بوز مكح سجا زبل أب كلمة أملاخ ما أنتي كي مكح يا بملت سجا زبل أب كلمة أملاخ ما أنتي خي مكح أنت خينا كي مكح وين أملاخ نتي أنا قال إيه زبل كنتو ما أنت خجبر نتبع علم حصور نوع زخانة حري زقرمي نتقيم كحفر نعيش النت نايمن نايز علم نتحيال كحفر نتبرتع يا زبل نتدخم نايز علم نتي أنا قال يا زبل كحفر كه نتي نعقن حصر ويحصر نعقن بمن بعلم علم ملك الله علم أملاك ملك الله بيناي ملك عي خانة ترسخا تقمقميو بيناي ملك عي هراي شعو قطر ثلاثة حدد انتاي دا ايتي وصيت قناخي تصحف زمكح بقزيابهير يمكح زبلو ما انت خفت ام يا بهير تمسكن يخون ما انت خفت ام من تزمكح
بእግዚአብሔር ይመካሕ ዝብል ጽሑፍ ስለ ዘሎ ምእንቲ ክፍጸም ንስኻትኩም ኢልዎም ነቶም ሰብ ቆሮንጦስ ካብኡ መን ካብ ኣምላኽ ካብ ላዕሊ ካብ ምንጪ ካብኡ ኣብቲ ካብ ኣምላኽ هو ካብኡ ካብ ላዕሊ ካብ ኣምላኽ ንጥበብን ንጽድቅን ምቕዳስን ምድሓንን ዝኾነልና ክርስቶስ ኢየሱስ ይኹም ኣምላኽሲ ብክርስቶስ እዚ ክረክብ ኣኽኢሉና እንታይ ጥበብ ሰማያዊ ጥበብ ጽድቂ ሰማያዊ ጽድቂ ምቕዳስ ናይ መንፈስ ቅዱስ ምቕዳስ ናይ ደሙ ምቕዳስ ናይ ህይወት ምቕዳስ ኣብ መጨረሻ ምድሓን ዝኾነልና ክርስቶስ ኢየሱስ ይኹም ኢልዎም እግዚአብሔር ተመስገነ ይኹን ስሙ ብሩኽ ይኹን እምበር እዚ ኣብ ኤርምያስ ከነንብቦ ኢና ጥበበኛ በያሎ መርማር ዝዓለም ዚኣበየሎ ዝበሎ ጥበበኛ ብጥበቡ ኣይመካሕ ሓያል ብሓይሉ ኣይመካሕ ሃብታም ብሃብቱ ኣይመካሕ ዝምካሕ ኣነ እግዚአብሔር ኣብ ምድሪ ጽድቂ ፍርዲ ምሕረት ዝገብር ብምዃኑ ይመካሕ ኢሉ እግዚአብሔር ተመስገነ እምበር እግዚአብሔር ክዛረበና እሞ ክንጽልይ ኢና ቅዱስ ኣቦ ስለ ህያው ቃልካ ስለ ሰማይን ምድርን ክሓልፍ ኩሉ ፍጥረት ድማ ህልው ነይሩ ዘየለ ክኸውን ከሎ ቃልካ ግን ንዘለኣለም ጸኒዑ ስለ ዝነብር ነመስግነካ ኩሉ ሳዕሪ ኩሉ ስጋ ከም ሳዕሪ ኩሉ ኽብረቱኸ ከም ዕምባባ ሳዕሪ ይነቅጽ ዕምባባ ይረግፍ ቃል እግዚአብሔር ግና ንዘለኣለም ይነብር እሞ ሎሚ ቶም ዝሰምዑ ነዚ ቃል ዝሰሚዖም ክልወጡ ናብ እግዚአብሔር ከድህቡ ብዛዕባ ምድሓኖም ክሓስቡ ኩሉ ሓላፊ ምዃኑ ፈሊጦም ኣብ እግዚአብሔር ኣብቲ ንወድኻ ብኩሉ ክኾነልና ዝለኣካዮ ልቦም ከውድቑ ኣእምሮ ክትቦም ጽልይ ኣለኹ ቶም ኣብ ዓለም ይኹኑ ገለ ኢና ዝብሉ ኣብ ቤተ ክርስቲያን ዝመፁ ድማ ንርእሶም ገለ ዝገብሩ በዚ ተማሂሮም ክትሕቱ ንየሱስ ክመስሉ ክንመስል ክድግፈና ጽልይ ኣለኹ ኩሉ ክብሪ ብሽም ኢየሱስ ክርስቶስ ንዓኻ ይኹን ኣሜን እግዚአብሔር ይባረኽ ስለምንታይ እዚ ቃል እዚ ነቶም ሰብ ቆሮንጦስ ኣምፂኢሎም እዞም ሰብ ቆሮንጦስ ዕሽነት ዘለዎም እዮም ኣመንቲኦም ናብ እግዚአብሔር መፅኦም እዮም ግን ኣብቲ ጉጅለኦምሲ ብኣንነት ተመልአ ሕጂ ካብ ቀዳማይ ምዕራፍ ጀሚሩ ክሳብ ራብዓይ ምዕራፍ በዚኡ ክገልጸሎም ዝጋደል ሐዋርያ ጳውሎስ ንኣብነት ምዕራፍ 1 ቁጽሪ 10 ተረኣ ጀሚርና እግዚአብሔር ናብ ሕብረት ወዱ ጸዊዕኩም ከምትታት ዝነበርኩም ቀዲስኩም ብቃሉ ብደሙ ቅዱሳን ንምዃን ከዓ ጸዊዕኩም ኢልዎም ቃል ኣምላኽ በርሂልኩም ጽቡቕ ብሓደ ውህበት ጸጋ ከይጎደልኩም ክሳብ ምጽኣት ክትህልው እደሊ ውህበታት መንፈስ ቅዱስ ጸጋታት መንፈስ ቅዱስ ጸጋታት ናይ ኣገልግሎት ዘለኩም ክትኮኑ ስጋዕ መጨረሻ ከዓ እምነየልኩም እዚ ንኽገብር ኣምላኽ ከዓ ምስ ወዱ ኣዋሃሂድኩም ኣሕቢርኩም ተማቐልቲ ክትኮኑ ኢልዎም ድሓር እንታይ ኢልዎም ግናኸ ኣሕዋቴ ኣባኻትኩም ክርክር ከም ዘሎ ብዛዕባኻትኩም ሰብ ቆልዐ ነጊሮምን ኣለዉ ኢልዎም እዚ ማለት ነፍሲ ወከፍ ኣነ ናይ ጳውሎስ ኣነ ናይ ኣጵሎስ ኣነ ናይ ኬፋ ምስ ርእሶም ተተሓዘ ጥራይ ኣነ መጀመርያ ኣነ ብልሎ ካልኣይ ብሰብ ምክሕ ኣለዉ ዘገርሙ እዮም ሎሚ ሰብ ትምካሕቶም ኣብ ዓለም ይኹን ኣብ ቤት ኣምላኽ ሰብ ትምካሕትኻ ትገብር ብሰብ ትምካሕ ጠፊእካ ኣለኻ ነቲ ትምካሓሉ ዘለኻ ሰብ እንተ ብሃብቲ ድዩ እንተ ብፍልጠት ድዩ እንተ ብጥበብ ድዩ እንተ ብሓይሊ ድዩ እንተ ብግርማ ድዩ እንተ ብጽባቐ ድዩ እንተ ብገለ ድዩ ካብ መን ኣምፂዎ ናይ መን እዩ ኣብ ዓለም ይኹን ኣብ ቤት ኣምላኽ ተገርም ይኻብለካ ኣለኹ ከም እትብሉ እዚአ ዝብል ዘለኹ ኣሕዋቴ ኩላትኩም ሓደ ዘረባ ክትዛረቡ ሓደ ሓሳብ ብሓደ ልብን ብሓደ ሓሳብን ፍጹም ክትጋጠሙ
እምበር ምፍልላይ ከህልወኩም ደልሎ ኾይሎም እዞም ዝምክሕሎም ኣብ መጨረሻ እንታይ ኢልዎም ሳልሳይ ምዕራፍ ቁፅሪ 11 ጳውሎስ ካብ 18 ሓደ እኳ ንርእሱ ኣይፀብራ ኢልዎም ነቶም ጥበበኛታት ብጉርሖም ይሕዞም እዩ ዝብል ፅሑፍ እሞ ከም ብሓድሽ በታ ጉርሖም ይሕዞም ከምቲ ገብሮ ንጉርሖም ንምኽሮም ንሓሳቦም ይብትኖ ወላ ዝመኸርካ ምኽር እግዚአብሔር ይብትነካ ይብትኖ ኩሉ ኸኣለ እንዲ ተኣነ ኢልካ ዝተባህለ ሓትካሉ ገለ ንዑ ወላ ሓንቲ ይኮነን ኣብ ግብረ ሐዋርያት ምዕራፍ 5 እኮ ምዕራፍ 4 ምዕራፍ 5 ኣብ ምዕራፍ 5 እኮ ንበዓል ጴጥሮስ ኣብ ቤት ማእሰርቲ ኣሲሮሞምሲ መልኣኽ እግዚአብሔር ኣውፂዎም ድሓር እቶም ዝኣሰርዎም ንፅባሓይቱ ኣምፅኦም ተበልዎም ዘየለው ፀኒሖሞም እቶም ሓለውትኸ ኣብቲ ኣብ ደገ ጠጠው ኢሎም ይሕልው እኳ ዘለው በይናይ ከም ዝወፁ እኳ ዘይረኣይዎ ወዲ ሰብ ተደንግፅ ኢኻ ተደንግፅ እብለካ ኣለኹ ትንስኻ ናተይ ትብሎስ ወላ ሓንቲ ይኮን ኣብ ምዕራፍ 5 ኸ ኣብ ምዕራፍ 5 መልኣኽ እግዚአብሔር ኣውፂዎም ኪዱ ቃል ወንጌል ንገሩ ኢልዎም ኣብ ምዕራፍ 4 ኣምፅኦሞም እዮም ኣብ ምዕራፍ 5 ኪዱ ወንጌል ንገሩ ኢልዎም እዛ ዝብለኩም ዘለኹ ኣብ ምዕራፍ 12 ኸ ጴጥሮስ እታ ቤተ ክርስቲያን ስለፅሊ ነይራ በርባዕተ ተሓልዩ ከሎ ደቂሱ መልኣኽ መፂኡ ነቐኒቕዎ ተስኢልዎ ቀዳማይ ማዕፆ ካልኣይ ማዕፆ ኩሉ ዝሓለውቲ ስጋዕ ዝሓልፉ ንፅባሓይቱ እኳ ይኽመው ተሓሲቡ ማዕፆኻ በዓሉ ተኸፍተሎም እብለካ ግብረ ሐዋርያት አንብቡ ተደለኻ ምዕራፍ 12 ወዛይ ኸይመስለካ እግዚአብሔር ዓብይ እግዚአብሔር ማርያም ክትፅሊ ኾላ እንታይ ኢላ ዘገርም ጸሎት ጸልያ ዕቤት ኣምላኽ ክትነግር ኮላ ማርያም ኣደ ኢየሱስ ከምዚ ኢላ ጸልያ ኣብ ሉቃስ ምዕራፍ 1 ዘገርም ጸሎት ጸልያ ምስ ናይ ሃና ኣብ ምዕራፍ ቀዳማይ ሳሙኤል ምዕራፍ 2 ምስ ናይ ሃና ጸሎት ተመሳሳሊ እንታይ ኢላ ጸልያ ዘገርም ጸሎት ጸልያ ሕራይ እንታይ ኢላ ኣብ ቁፅሪ 46 ማርያም ድማ በለት ነፍሰይ ንእግዚአብሔር ተዕብዮ መንፈሰይ ከዓ በኣምላኽ በቲ መድሓንየይ መድሓኒኣ ተድንቕ ኣላ ስኻኸ ንዓድንቕ ኢላትካ ተደንግፅ ነግረካ ኣለኹ በቲ መድሓንየይ ትብለካ ኣላ መድሓንየ ድልዮ ይሰብ በቲ መድሓንየይ በኣምላኽ ባሂብሎ ኢሉ ባዕላ ዝበለቶ ኢታ ኪዳን ኣብባ መፅሓፍካ ተደለኻ ወላ ገእዝካ አንብቦ ወላ መጽሐፍ ቅዱስካ ትግርኛ አንብቦ ኪዳ ምዕራፍ 1 ይንብበልካ ኣለኹ ቁፅሪ 46 ጀሚረ ኣለኹ ሕራይ መንፈሰይ ከዓ በኣምላኽ በቲ መድሓንየይ ባሂብሎ ውርደት ባሪኡ ስለ ዝረኣየ ተሓያል ዓብይ ነገር ገይሩለይ እሞ ስሙ ቅዱስ እዩ ኣሜን እነሆ ካብ ሕጂ ኩሎም ወለዶ ብፅእቲ ክብልን እዮም እወ ብፀጋ ሓሪዋ እንዲ ካብ ኩለን ኣንስቲ ክብሪ ንስሙ ይኹን ብፅእቲ እወ ብሉፃን ይኹም እብል ኣብ ማቴዎስ 5 በመንፈስ ትሑታት መንግስቲ ኣምላኽ ናቶም እያ እሞ ብፁዓን እዮም ብፁዕ ማለት በኣምላኽ ዝተመጎሰ ኣብ ቅድሚ ኣምላኽ ብሓጎስ ዝረአ በረኸት እግዚአብሔር ዘለዎ ማለት እዩ በግሪክ ማካሪዮስ በትግርኛ መንቆሪዮስ ከም ዝብሎ ማካሪዮስ ማለት ዝተባረኸ ዝተናእደ መጎስ ዝረኸበ ማለት እዩ ብፅእቲ ክብሉን እዮም ምሕረቱን ነቶም ዝፈርዎ ንውልድ ወለደ ይነብር ሓይሊ ብቕልጡም ገበረ ንኹርዓትከ ብሓሳብ ልቦም ዘረዎም ንተዋረዱ ልዕል ኣበሎም ስብሓት ንስሙ ይኹን ንጥሙያት ብፅቡቕ ነገር ኣፅገቦም ንሃብታማትከ ጥራይ ኢዶም ይሰዶም ስብሓት ንስሙ ይኹን ከምቲ ነቦታትና ንኣብርሃምን ንዘርኡን ዝነገሮም ክሳዕ ዘለዓለም ምሕረቱ እናዘከረ ንእስራኤል ባሪኡ ተቐበሎ ኢላቶ ኣይሁዳዊ ስለ ዝኾነስ ብዛዕባ እስራኤል ስለ ትፈልጥ ስብሓት ንስሙ ይኹን እሞ እዞም ሰብ ቆሮንጦስ ግና በቶም ኣገልገልቶም
ورن يسوس كا ناتهم قجلا جيروما أنا خاناي كريستوس زبلا خالو ناتهم وجن جيروما خانا كريستوس زغرميم لو من بأننا تمليئة حزب أملاخ عالم تقرم كوايو بفلا إذا أنا زبل نجر أي عقصوني إجزابير أستوعب لك الله أبصال ساي معرف تايلو فتقال خلو أولوس هو حراي كم بحدش إجزابير نتوم طببنياتات كنتم نتوم طببنياتات إجزابير حسب نتوم طببنياتات كنتم مخانو يفلط زبل صحف الله أب إيوب الله طبب ذا عالم ذي أب أملاخ عشنة يامو قال خابخاتكم أب ذا عالم ذي أب ذا تدنق الله عالم زيا طببنيا خمس خونين أنت مثلا طببنيا ما أنت خون بمن بأملاخ وجن بعالم زي كونس بأملاخ وجن طببنيا ما أنت خون عشاء يخون نمن عالم عشاء تقطرني يقد سنة سخا زعباين تايكم تبل زبالة قلبونا سلازل النسي أيقرمني أب إيوب أب مزمور داوود 110 شعات تايل حالفا شماغلتات أمر ذهب كاني حالفا طببنياتات حالفا مهاران ايلو قالوا لبامي قبر باولوس سايديلو نتيميتيوس باولوس نتيميتيوس نتن كلب مخاز خيلا قدسات صحفات حيز كايلو زلبم قال سان عكتر عك أنا سايتخلني خا من كون من بزي قدس من كون من you can't زلبم أملاخ زلبم منفس قدس زلبم قال أملاخ سلزلو كاب حاتيات يا عليكا قال أملاخ منفس قدسن እግዚአብሔር ባዕሉ ወዱ ንበር ለድሕሪ ሓጢያት ክትከይድ ዝገብረካ ለባም ካ ሓጢያት ዝሓድግ ስኽራን ዝሓድግ ምንዝርና ዝሓድግ ባስ ዝሓድግ ጽልእ ዝሓድግ ጳውሎስ ኢሎም ጥበበኛ ምእንቲ ኸውን ዓሻ ይኹን ምስ በለ ጳውሎስ ወይስ አጵሎስ ቶም ተመክሕሎም ኬፋ ጴጥሮስ ማለት ኮነ ዓለም ኮነት ህይወት ኮነት ሞት ኮነ ዘሎ ኾነ ወይ ዝመጽእ ኩልናታትኩም ብመን በአምላኽ እሞ ሓደ እኳ ብሰብ ኣይመካሕ ዝኾነ ንስኻትኩም ሲ ናይ ክርስቶስ ደኣ ኢኹም ክርስቶስ ከዓ ናይ ኣምላኽ ስለዚ ናብ ላዕሊ ገጽኩም ጠምቱ ናብዚ ገጽኩም ኣይጠምቱ ናብ ክርስቶስ ከ ናብ ኣምላኽ ካብ ኣምላኽ ብክርስቶስ ናብ ሰብ ተወዲኡ ሰማይን ምድርን ክፈጥሮ ከሎ እግዚአብሔር ሲ ብወዱ ገይሩስ ብኡንዑን ይፈጢርዎ ስልጣናት ድዩ ሃብቲ ድዩ ምድሪ ድዩ ብምሉእ ሰማይን ምድርን ኩሉ ኣብኡ ዘሎ ሸውዓተ ነገራት ስልጣን ሃብቲ ሓይሊ ጥበብ ክብሪ ምስጋና ክብሪ ውዳሴ መበልሻው ዓይከ ግርማ እዚ ብምሉ ናይ እግዚአብሔር እዩ ብኡን ግረም ካብ ዝፈጠሮ ብኡን ስልጥን ብኡን ዓቢ ብኡን ህብትም ናይ እግዚአብሔር ይኹሉ ኣብ ራእይ ዮሐንስ አንብቦ ክደግመልካ ስልጣን ናይ እግዚአብሔር እዩ ሃብቲ ናይ እግዚአብሔር እዩ ሓይሊ ናይ እግዚአብሔር እዩ ጥበብ ናይ እግዚአብሔር እዩ ክብሪ ናይ እግዚአብሔር እዩ ግርማ ናይ እግዚአብሔር ውዳሴ እግዚአብሔር ተወዲኡ ኮስ ዝበቃ በይኑ ክርስቶስ እዩ ብመን ናይ መን ኢኸ ናይ ኣምላኽ እዩ ስብሓት ንስሙ ኢኹ ስማዕ ገለነትካሲ ከይፍርሰካ ናብቲ ገለ ዝገብር ኣምላኽ ናብኡ ጠምት ዋላ ቤተ ኣምላኽ ዘለኻ ወላ ብዓለም ዘለኻ ሕራይ እምበር ነቲ ኣነ ነቲ ገለ ዘይኮነ ሓረ ብዝብል መልእኽትና ኣብ ቆሮንጦስ ንዋሳወስ ኣለና ዳሕርታ ኢልዎም ኣብ 4ይ ምዕራፍ ቁፅሪ 7 ካብ ካልኦት ዘብለፀካ መን እዩ ተደኣ ዝበለፅካ ኮይኑ ዝረኣየካ ኮይኑ ካብ ካልኦት ዘብለፀካ መን እዩ ወላ ብስጋዊ ወላ ብመንፈሳዊ ዘይተቐበልካ ይኸ እንታይ ኣሎ መርምር እስከ
كابزا بفنش هذا الاستنفاس جمير كلنا إجابير تودي زنا إجابيري سبت تطبيبو نفتوت ونتي ناي صغري بقيع قلمله تطبيبو زغبري هجي نعملخ كري كاي كيلنيو يتسبالو إذا قل مسرتنا بحريتنا أمسخنا إجابيري هيوتنا إجابير برهاننا إجابير مدرنا إجابير إذا خلنا إجابير سبت أبي وقال أنا قال مس أورجانايز مس قبره مس سخاخ عبة الطباب ذهبوا غير ويجن سبيل رأيك كنيوت أمزاتا كنيوت أمتي حراتي ورد لبم سب كذا النقطة عد أمر هاي كفت يسوس هراي ما دايلوم كاب كالو زبلس أكامنيو زي تقبل كاه أنت لك تقبل كاه بتخون قنا سلمتاي كم زي تقبل كاه هون كتخبر قبل على خالوت دروس أجابكم درو هابتكم يلوم درو قنا زي بس حكم أقولهم درو إنهم مليو دروس أجابكم درو هابتكم بجك كان خانا قسكم يلوم وخندي حزار مكرات أقول له بعد باولس درو أبتناينك سنة نايك زي أبير زمن كم زوج حجرهم رؤوسهم قصروا يدون قصو أنا سانك بار أبزق الأملاك كم ذنبنا أبزي قال زي نبرو قال خمس خونة رؤوس قصر بتري تقبلوا ناب أمره ناب لبونا خمس سكان ترى أخوين سب حبر سب زفترة حلف زلا بملو يسوس بايتا كذبت إذ قبره انتهى نتي أبلوك أسمع عرب سلسة خن ببي شنشرة زبالة يملايلو شنشرة تحتي يملايلو بريخن قربان زبالة لتقيب ليلو كنان يقنعيلو دنقور زبالة خير سات زبالة ما يداخل متاكري مدحان أملاح متاكري كبرك زيابير كده حنت ذلي كابتي زمك حق أوزع قدم هاي توصل قال سبل تخونك قال زبالو بمولهم يسوس كي تقبل وخيلهم قال زقبرو أبي يوحنس معراب عسل تخلته بزحات مكان انت ما أبو آمنوا قنا كابنا يسب كبرس باخبنا أملاخ كبرس نايسب كبرس للزليش كقدو يدلينيلو حبي كاتو مالالس كريستوس دو زت الرفيو كريستوس نعقيو قلت خبرن ديو واي سب تفرر واي سب تحفر قبل علمات يو خبرته حديقو سمسيلو نع خمس قاع مسكال سلا حنكاس كنا عقله قلت خبرو كويسو أبو يونجل يوحنس معراب 10 شوعته قطر 4 بار كل سذهب كان قبر فصيمه اخبركوها بار مسي مسخاز نبرني كرم سرات عالم زنبرن خبري بو كتخبرني نفس ابراهيم لسني له معراب بوكاي خبر اسو بأملاخنته معره بخبره معره نقرأ الله وانجيل يوحنس معرف حدا እንደገና ወንጌል ዮሐንስ 10 ሸውዓተ ብለካ ኣለኹ ቃል በመጀመርታ ነበረት ቃል አምላክ ነበረት ቃልውን ኣብ አምላክ ነበረ እዚ በመጀመርታ ኣብ አምላክ ነበረ አምላክ ካብ መጀመርታ ምስ አምላክ ማዕረ ኣብ 10 ሸውዓተ ብኸብሩ ማዕረ ሕራይ ሞ ሓደ ቆልዓ ክውለድ ከሎስ ጥራይ ዝውለድ ባደይ ናብ ዓለም ምስ መፀ ግን تبع عالم معقني لا زعقنته بلقاتات نعو خركب يماطاطر مو فلطدي خطري حبتدي خطري طببدي خطري بعسلطان دي خون ناوسخه مسكده قال خون مالتي كبادو نابقله كدحنا كانت اخوينو غويتا خنتا يغبركا قال هاغريف كان عاملك تبع عالم قال زغبركا سي اي طقمكاني انا يطقمكا بلكا سلازي كبادو تقولعه نعملو قال اب عالم زعقنلو ناب غويتا خمص خلخ زمك حكا الي يوم حنك تركب زخلكله كان سيب لك سلازي باملاخ مولات كن كوني غويتا زدلمو سلازي نزقال استوعلوا
እንደገና خلአይ ክፋል ከቀርበ እግዚአብሔር ይባርኩም ጸጋ ይብዛልኩም አሜን